راديو إيرنا راديو إيرنا كاب كتما باريس محلالة في إرتورن غازت إنياتا زدالو نتا راديو سلام زخبركم تخاطرتي مدبات راديو إيرنا بفلايد ما مدبات مزينا مسخمسن عدالام أراب نشاي قبر هنسي نلومي تسقزا بكيروس كاب نروي مساي الله بركز بلغ زي مساي عدم كوين سلازمات من الله يزاد ليه خوينا أي سمع عننيو نسو أبزي قرب معالتات كدمي 4 معالتي 5 معالتي زي ما دبد حيرو سلازفنو كاب لومي كاب زي نزي ما دبري كارد نقبرو جزالنا إذا حسب زلوه أنت صحفتي أغريبون يرو أبناتو نايولكو ناي فيسبوك أكاونت مالتي فتحت قاش ديش نتبتا زلوا ناتو قمتات ويناتو أنا ببا بزعبا زي أب إرتان تيبيان زخيت زلو إيو أغميتو نيرو كم سيناريو مالتيو سو يبل أب قداماي وي كمتو الصحفو توم كتم بوزيتو خوليه زنب بوزلو الصحف أب قرنا أفريكا زي كله قوم هلو ستاتيسكو حد حدوم بزي تعرقو بوليتيكاوي شجرات ينقنق بمهلاو حدش كارتا هجرات كفتر سفيح تخلو له تن تخلو سيناريو تدما بوغني كم زن صعبا كوينن يرخبن يلو حدا بحجر زبلا إثيوبيا بزخونه من قدي بحيلين عسب انت من تيلامو عبدردر انت تبسيحو نلولاونت نيتا حجي زلا إيرترا زي شرارف حدش كارتا كفتر يخيليو زبل حدا قداماي كم قداماي تبع غميتو الله بحدا أطومينا من أربعة كلهم بمولو ما يكن ببو من نخون جن كابهم تي كورنت من دوسنا نحطن مالسن كفوت كن قبرين عملاتيو مجمع تجزأب تتعزب تخا بغزر حدا قميت كيا زلخا كلمي من لاسكاس لم تيكون مختبل كيل كايله نزار وحط من لاسكا كم توسكس خاون تبرو نقدر نحرر له كما يقوم عينت تعزب ستات توسد كيلكا غني لين شيء مجمرته نازي أبز مدبكا سلازة عدم كاني أمرمود مالتي خبرات معنا دس بلنخا أسوي ككافل مالتي نابتي فتوخان مملاس مالت أبز وانزي أبتي بوتا نابتا عدنا تهاجرنا زلو خناتات نس وروابتنا زلو خناتات نعو نتخناتات نمر أي نمن باب فولي كون ناي بوليتيكاو تمرتي وي ناي فلسفنا وي ناي تاريخ PhD ذلوا وي ماستر ذلوا خوينوا واي الرأيين مغنياتو أنا نسخان قابيوتنا توليدنا قصابنا عبسي 3-4 وكين أب كينات توليدنا كينات عبينا لب مصفعنا راح زرعنا يوم مودات هذه اللوكينات نالبات وق دوي لخون اتو كينات قلنا أي عرفن ما ليس حنفس 8-7 عامات بس لذي تي كينات كيهلو وق كيهلي تي تتقميتو زلو حساباتنا وزدفي نزخ ريو خلو خدما اتقلو كنو كوينات بهال ناي كوينات كيلاتات ناي سلام ناي قريتشتن زبهالو مورات وانا خمز بلو 4-5-6 نطبتات كنو كوينات زلو نقرات اندي حردا في السمالو كوينات ويوق ملعبو اي ترفيني زبهال مالتي ازيان كا كلن دارقان ريانا لمنا البات كم نبقس قولنا 3-4 هتاكس فايلي عادتي psychological warfare زبال سنة أمراو كنا زبال بخلتي وجن بإرترا يكون بإثيوبيا يكون زكايد ناي سنة أمراوي ناي propaganda مسرح له زيهم كلتيهم درجة بإرترا بناتهم أفنياتات activists زفلتو بالمستر حبريتاون زفلت بتوم ناتهم زيوق عوين أفنياتاتون زبهالو نكينات مقرب يقبركم زلهم عليها زي بلو حبريتاتات زرقح له مالتي إثيوبيا ونريهم زلنا خاب مرحنا هاجر قدام مسترات فيسكا كلهم ما بدق زرقوا ناتهم دقفتي خنو زي دقفتو خنو دارجا بمعلتاو بزبها الملكة مالتي زحلفة in fact بحسي روان زي كونس زحلفة 3 عامتات دارجا سفيح نتوكينات زقبر propaganda خرجان هنا عايزين أي سنة عمره مدلاو زقبر يكال أبايتاون نتريقنا شمته أسوار بخلتي وشنا خطنا إرترا كل جزء خنت بتصوت هاجر سلزخنة تي حبرتها خطركب ولا كبيد انتهونه أتي أبايتها زلوا بزحات من شتاتون كم زراق وصور ناي ساتلايت سئلتاتون كم زحبروجن
ብዙሓት ኣፅዋራት ይግዛእ ከም ዘሎ ብክልቲኡ ሸነኽ ብዙሕ ምድላዋት ከም ዘሎ ማለት እዩ ሳልሳይ ዲሞቢላይዜሽን ኣሎ ሰራዊት ናይ ክልቲኡ ሃገራት ማለት እዩ እቶም ሲቪላት ዝበሃሉ እኳ ንኩናት እውን ክዳለዉ ዘይግብኦም ትሕቲ ዕድመ ከይተረፉ ሽማግለታት ከይተረፉ ኣብ ሃገርና ስለ ዝኾነት ልምዲ ማለት እዩ ሕጂ እውን ብቐፃሊ እዚ ንሰምዖ ዘለና ናይ በዓል መረታሰበን እኳ ናይ ሳልስቲ ሓራሳት ካብ ገዛ እንዳውፃኻ ሰብኡት ክናምፁ ናይ ምባል እንስሳታት እንዳዓፀኻ ደቅኹም ኣምፁ ናይ ምባል እዚ ኩሉ ክትሪኦ ከለካ ምቅራብ ዘርኢ ማለት እዩ ራብዓይ ናይ ዲፕሎማስን ናይ ሚሊታሪ ፓወርን ውድድር እውን ብዝመስል ማለት እዩ ገሊ ፕሮፓጋንዳ ክኾን ይኽእል ገሊ ከዓ ልክዕ ዓባይታ ይረአ ከም ዘሎ እቲ ዲፕሎማሲ ኢትዮጵያ እኳ ንበይና 2-3 ግዜ ናብ ውድብ ሕቡራት ሃገራት ናብ መሻርክቲ ዝብልዎን ሃገራት ናይ ኣፍሪቃ ዩኒየን ኣባላት ሃገራት ንዕሩኽትና ዝብልዎም ሃገራት ከይተረፈ ኤርትራ ንኩናት ቅስቅስ ከም ዘላ ብዘምስል ክስታት ማለት እዮም ቅድሚ ኩናት ዝመፁ ክስታት እዮም ኩሉ ግዜ ማለት ነቲ ምኽንይ ንምግባር ነቲ ኩናት ማለት ብኤርትራ እውን ተመሳሳሊ ኤርትራ እውን ክርኢ ከለና ኢትዮጵያ ዓሰብ ባሕሪ ብዝብል ምስምስ ምክንያት ካብ ውሽጣዊ ሽግራታ ንምህዳም ተባሂሉ ብዝተፈላለየን ብዝተደጋጋምን ክንሰምዖ ፀንሕና መግለፅታትን ናይ ፕሮፓጋንዳን መስራሓትን ክትሪኦም ከለካ እዚኦም ብምሉኦም ደማሚርካ ናብቲ ዝተርፍ ዘይመስል ኩናት ዝእንፉት እዮም ኢለ ስለዝሓስብ ማለት እዚ ኣይ ቲንክ ኩላትና ንግምቶ ኮይኑ ይረአየኒ ካብኡ ጋሴ ከዓ ሓሳበይ የቐሚጦ እሞ በዚኣ ክዛዘባ ከመእታዊት ናይታ እቶኻ ሻሃብ ፅቡቅ ከም ዝበልካዮ ብወገን ኢትዮጵያ ማለት ምድጋሙ ኣየድልን እዩ ግን ባሕሪ ክህልወና ኣለዎ ዝብል 2-3 ዓመት ዝኸደ ኣብ ኩሎም ኣካላት ክበሃል ከም ዝተደልየ ዘምስል ብዙሓት ፖለቲከኛታት ምሁራት ናይ ሚድያ ሰባት ወላ ኣርቲስቱን ከይተረፈ ብልዎ ኣለዎ ብወገን ኢትዮጵያ ብወገን ኤርትራ ከዓ እቶም በቲ ገለ እቶም ኣፍኛታት ትብሎም ዘለካ ከምኡ ክብሉ ከም ዝኽእሉ ንርኢ ኣለና ወይ ይብሉ ኣለዉ ብገለ ሸነኽ ከዓኒ ከም ቀንዲ ልኡኽ ኮይኑ ዝዛረብ ዘሎ ዘይወግዓዊ ከዓ ኣብ ውሽጢ ኤርትራ ዘሎ ኩናት የለን ከዓ ይብል ሕጂ ብወገን ኢትዮጵያ ክትወስድ ከለካ ሓደ ቅርፁ ዝሓለወ ኣንፈት ዘለዎ ክትወስድ ኣየፀግምን ብወገን ኤርትራ ግን ኣፀጋሚ ዶ ኣይኮነን ኣብ ገለ ሸነኽ ኩናት የለን ኢልካ ዘረባ ይወፅ እዩ ኣብ ገለ ሸነኽ ከዓኒ ከም ዘሎ ከዓ ዝረቢ ወይ ከዓ ኤርትራ ከም ወትሩ ክትስዕር ምዃና ከዓ ይዝረቢ ሕጂ ኣጋራጫዊ ወይ ከዓ ዝጋራጮ የለን ብወገን ኤርትራ ክረአ ከሎ እቶም ዝሰማዕናዮም ወይ እቶም ንሪኦም ዘለና ክብለካ ከለኹ ሲ እቶም ዘይረኣናዮም ገዲፍና ማለት እየ ብወገን ኢትዮጵያ ዝረአ ዘሎ ፍሉጥ ጉህድ ክኸውን ኣሎ ወላ ደብዳቤታት ዝፀሓፍ ዘለዎ ንሪኦ ኣለና ብወገን ኤርትራ ግን ኣጋራጫዊ ወይ ከዓ ካታዓይ ይመስል እሞ ብወገን ኤርትራ ግፅኛ ክትከውን ትኽእል ዲኻ ትዳሎ ከም ዘላ ንኩናት ወይ ካልእ እንተሎ ትውስኸለይ ከዓ እወ እንታይ ይመስለካ ንክልተ ምክንያት ኤርትራ ንኩናት ክትዳሎ ትኽእል እንታይ ሓደ ካብቲ ክመፃ ዝኽእል ነብሳ ንምክልኻል መሰል ኣሎ ናይ ዝኾነ ሃገር እቲ መሰለ ዝተጠቒማ ንኩናት ምድላው ኣሎ ማለት እዩ ግን ካብኡ ብዝሓለፈ መልክዕ እቲ ፕሮፓጋንዳ ክትሪኦ ከለካ እቲ ክንብሎ ፀናሕና ዘይወግዓዊ ኣፈኛ ኣክቲቪስት ንበሎ ወይ ዳርጋ ናይቲ መንግስቲ ኣፈኛ እውን ክንብሎ ብንኽእል መልክዕ ዝርግሖ ዘሎ ሓበሬታ እኳ እንተሪኢናሲ ድሮናት ናይ ሻዕብያ ኣብ ዙርያ ኣዲስ ኣበባ ክዘራ ምዃነን መስመር ጅቡቲ ኣዲስ ኣበባ ትንፋስ ናይ ኢትዮጵያ ተዓፂዩ ኦክሲጅን እውን ክትክላእ ምዃና ዩኒፎርም ናይ ሻዕብያ ናይ ፋኖን ናይ ትግራይ ናይ ሸነን ሓደ ዓይነት ዩኒፎርም መሊሶም ኮፍሩ ዘይምዃኖም እንታይ መረጋገፅለካ ዝብሉ እዚኦም ኣዝዮም ተኣፈፍቲ ዝኾኑ ጉዳያት ክትከላኸል እንተደሊኻ እውን ካልኦት ክስታት ንኤርትራ ናይ ብሓቂ ንልኣላውነታ ክኽብር ዝኽእል ዓበይቲ ክስታት ኣለዉ እዚኦም ክንብሎም ፀንሕና ግን እንተስ ካብ ፍርሒ ዝብገስ እንተስ ናይ ብሓቂ ሓይሊ ደሊብካ እሞ ኣጥፋእናካ ዝዓይነቱ ኩናት ንምትራፍ ዝግበር ዘሎ ናይ መርዓደ ቃላት ተባሂሉ ክኸውን ይኽእል ግን ከዓ ልኣላውነትና ይድፈር ኣሎ እንዳተባህለ ኢሎ ልኣላውነት ሃገር ብዝደፍር መልክዕ እቲ ዝኸይድ ዘሎ ቃላት ማለት እዩ እዚ ክልቲኡ ደሚርካ ክትሪኦ ከለካ ኩናት ኣይተርፍን እቲ ኩናት ክልቲኡ ህዝቢ ክልቲኡ ሃገር ይደልዮ ማለት እውን ዘይክኸውን ይኽእል እንታይ ግን እቲ ሓደ ሃገር እኳ እንተደልይዎሲ እቲ ሓደ ሃገር ካብ ከምዚኦም ዝኣመሰሉ ዶቦም ዝጠሓሱ ዘይዲፕሎማስያዊ ቃላት ተቆጢቡ ክስታቱ ጥራሕ ክገብር ከሎ ካልኦት ሃገራት እውን ኣብ ጎድኑ ኮና ተኽእሎታት ኣሎ እሞ ኩናት ናይ ምትራፍ ዓብዪ ዕድላት እውን ክፍጠር ይኽእል ማለት
إذا الرئيو زلنا حبز غزوغن مخلتيو حزبتات مخلتيو منسيات دم زفاسس كوينات يمص مهلاو زرعي أنفتاتيو تنعيزر دعنا ማለት طبعا أبزي أحنتي بوجن يتراون نوع حمتات كتقوم لازم هو ميلا ويكفأت على سقة إرترا تورر كم زلاك تورر مخانا طلعتها خبزحت مخانم في اللي بتاع سشو من تعامل زخده أيكون أي سلام أيكونات بوجن إرترا تبيان وعاد عن طريق إسرائيل سرع خمزلون بابزخنا ساعات كورر مخانم بعد ما مريت نحيزو خلو دبلوماسياوي بوليتيكاوي زي ديمقراطياوي مسل نسند مريتش أدم كلهم نجارات اليوم بسنكتي زنبرة أي سلام أيكونات بسنكتي بعد ما تحيزو النازل تسألني حد سرعتها بسلطان كم دقفتو أنا زي مخنياتها وغيرهم أسمي حمو مثل نحس مخنياتها وغيرهم مع رئيو ديمقراطياوي مرجعتاتن أسرات مفتاحن أسرات بحقاو من قدي نبيت مأسرتي ويك أنسا بحالو خمس قبو أمن نتقوسي تمقوساو خم قبول داتا وزدت أنيحو حجي خاء مس أبي أحمد سمع سلام تقيرو أبو شديش تعمت مو أنا إرترا قد دايك ما حيشون داتا بحالا خاء أي سومنا يسالستن هلا نريو لنا زي هوات واتيف منالبات اتسرعات بسلطان نخص انح زقبرو زلو انت خونخه اب كندتي كونات يدالو لو وي كونات يمصالو نبل ستيل ارترا ديمقراطياوي هاجر تكون لو زبل دو خص قطلو اي متغبئن مالت من يفلت اب سلطان نخص انح زقبرو زلو ميلان تخونه كلتيو وغن تيبيا وغن ارترا ولا كوا وغن تيبيا نسوش طاوي شجراتو خفتح ስለዚህ ካለ እዩ ናብ ኤርትራ ዝጥምዘሎ ናብ ዓሰብ ዝጥምዘሎ ይበሃል እንተሃለወ ግን ምናልባት ኣብ ስልጣን ንኽፀንሕ ዝፈጥሮ ዘሎ ሜላ እንተኾነ ብወገን ኤርትራ ዘለመድናዮ ስለ ዝኾነ በዛ አንግል ዝኽትሪኦ ከለኻ እንታይ መፀካ ንዓኻ እያ ንሰን እኮ ዳርጋ ኣብ ገለ ካብተን ነጥብታት እውን ተቐሚጠን ዘለዋ መስለኒ ምክንያቱ እንታይ እዩ ንኣብነት ኣልያንስ እንድሕር ቀይሩ ኣብ ኣሕመድ ሓደ እቲ ኣብ ቁጥሪ 4 يا أليانس اللي حرك أيرون عبنات نوحات معراب تقرأي كهوم تخيلو خالوت نقراتون كمتسون تخيلهم سي توكينا تاريفك هذا ملكعون كحز خالي جن كل دم أمريكا خطري أخلها جن أبز أوانزي نايب حكي كلت يوم كومون دا قبرو سلطانهم كقصلو حدا أجندهم كخون خالي جندما زي تعرق زمسل مالسي سلطانهم كو خلتيهم عرق غيرهم كلتيهم بسلامون كو قصلهم خالو مالتي بزي كيناتون كو قصلهم خالو ابزي حجي اوان جن كلتيهم مواصوم ناصبي زخاي زلو سلازن كابتن زصبا زلوا مواصوتات نمهدام كلتيهم صوبهم نمعسال مغوياي زغبر زلو خوين يسمعك مالتي اب ايثيوبيا انترينا امنتناي ኣብ ኢትዮጵያ ብጣዕሚ ፍራግመንትድ ብዝኾነ መልክዑ ብጀካ ናይ ፋኖ ናይ ኣምሓራት ናይ ትግራይ ትሪኦ ኣለኻ ዳርጋ ኣብ ክልተ ተመቂሉ ናይ ዓፋር ናይ ኦጋዴን ዝበሃል ሽግራት ኣሎ ናይ ጉሙዝ ሽግር ኣሎ ኮፍ ዝበሎሞ ከምዚ ሰላም ዝኾነ ዝመስል ናይ ወላይታ ሽግር ኣሎ ናይ ሶማል ሽግር ኣሎ ማለት እዩ እቲ ናይ ኤርትራ ጉዳይ ከዓኒ በቲ ብናይ ሱዳን ተጸሊሎ በቲ ናይ ትግራይ ተጸሊ ጸኒሑ ታንመዋጾ ተባሂላ ሕጂታ ምስ ትግራይ ትግበር ዘላ ብሽምጽምዶ ስልጣንካ ከተቀጽል ናይ ምድላይ እሱ ከም ርዱእ ወሲድና ማለት እዩ እሱ ከም ርዱእ ወሲድና እዚ ሕጂ ዘሎ ምድላው ግን ኪንኡ ዝኸይድ ማለት ምክንያቱ ናይ ኢትዮጵያ ቁሉዕ ድሌት እዩ ከምዚ ጥራይ ኣብ ስልጣንካ ከምቲ ሻዕብያ ንኸምኡ ፕሮፓጋንዳ ሰርሕሉ ማለት እዩ በውሽጢ ዘሎ ሽግራት ናይ ኢትዮጵያ كاون مهدام نقدمي زغبر زلو هدما تباهيلون تقسي مالتي بكادرات ناي تقدح مالتي يخون امبر ناي ايثيوبيا تدغاغام خمس رانا كينو زخيت يصمع ابي احمد نهزبي ايثيوبيا كلهم حزبات كتحبرلي تخل حتى اجندا ازيا تباهيلا قلت 3 عام تسرحلا غداي مالتي ازيا خاني اتوكينات كي تفصم اندحر دا تاريخو بفلاي بإثيوبيا نيرترا مصنحنا بفلاي بإثيوبيا ناي أبي أحمد عدمة صباحيتكم تصنحي مثلا مخنياتو نمولو حزبتات إثيوبيا نتي إليت فتيرو وزلو الشجرات نتي الشجرات زي ديزولف غيرو ناما يأتيو أحقيقو أتي حزب إثيوبيا نابوخ عسل نحر كوينو حاجة نقر فترالو أتي لبن بهاجرنا إثيوبيا كأقول لك زي مس بحرن مس ودب تحت مخانو
እዚኣ ፀቢቑ ዘፅናዓ መስል ኣብ ኣሕመድ ነዚኣ ተጠቂሙኻ እታ ኩናት ምውላዕ ዝተርፋ ይመስለን እዚአን بتدقاقم كريو تانيحنا أبز عالم زي من البات أي لا لا ونات كل حتتات كمتسخلي وناي هاجر مكان حتتات كمتسخلي قرينا هنا أبزا استنبر الله زنبركا هاجر ناي غازا ناي ليبانوس ناي غولان تفلتيخا ناي سايناي لا مريت ناي قدس وخنبر انتاي يقبر ناي يقبرن ناي منفعة حتت ناي حتت نتفلتيخا ناي كريميا ناي راشا ولا تخارتا على ما يكبر له لجيتميت يكون تحيل فطرو انتهي كارتا مكيار غير له كلاتنا خريوت نحن هنا مالتي ኢትዮጵያ ኸ ነዚ ጉዳያት እዚ ዝረአያ ትመስል ሕጂ ንዓሰብ ዝኾነ ይኩን ዋጋ ኤርትራ ሕጂ ደኺማትሉ ኣብ ዘለዎሉ እዋን ህዝባ ተሰዲዱ ኣብኡ ዘሎ ማሕበራዊ ጉስቁልናው ተጋዲዱ ኣብ ዘለዎሉ እዋን ሕጂ ፋብራብል ኮንዲሽን ተባሂሉ ንዑ ወፍሪ ዝተርፍ ኮይኑ ኣይስማዕን በዚ ዝሪኦ ማለት እዩ ስለዚ ዋላ ኤርትራ ካብቲ ጉዳይ ክትሃድም ተደለየት እቲ ካልእ እውን ናብኡ ዘዋጣው ዘሎ ኮይኑ ይስማዕን በዚ ጉዳይ በዚ ምክንያት እዚአቲ ኩናት ተርፋ ይመስል ዝብል መደለታት በፅሕሰን ተረዲኒ እታ ብምንፃር ናይ እስራኤልን ናይ ሩስያን ዘምፃሓዝ ንሕና ክንመለሳ ኢና ኢትዮጵያ ክንዱ ሓይል ኣለዋ ድዩ ኤርትራ ክንድኡ ማለት ዋላ እኳ እቲ ስደት ወፂን እንተሃለወት ሰብ ተሃገሩን ጥራሕ ተሪፋ ኣላ ኢልናን ንኣምን እንተኾና ወይ ንሰምዕ እንተኾና እቲ ኤርትራዊ ንልኡላውነቱ ንዓዱ ክንምንታይ ርሕቀት ክኸይድ ይኽእል ከኣኒ ከም ነጥ ብምምፅኡ ብኡ ኣንግል ምርኣዩኻ ፅቡቅ እዩ ሕጂ ናብታ ቁፅሪ ሓደ ቁርብ ኣተኩር ክነብል ኢና እሱ እንታይ ኢልካ ኣለኻ ኢትዮጵያ ዝኾነ መንገዲ ብሓይሊ ንዓሰብ እንድሕር ዳ ሒዛ ወይ እንድሕር መንጢላታ ኣብ ድርድር እንተተበፂሑ ንልኡላውነት ኤርትራ ዝትንክፍ ወይ ሸራርፍ ክኸውን ኢልካ ኣለኻ ሓደ እቲ ተቆሎታት ከመይ እዩ ልክዒ ብኤርትራ ዘሎ ወገን ሓበሬታ ውሕደና ግን ንኤርትራ ዘለዎ እቲ ኤርትራዊ ንኤርትራ ዘለዎ ስምዒትን ኤርትራ ክኸፍል ዝኽእል መስዋዕ ክኸፍሎ ዝኽእል መስዋዕትን ኣብ መቓን ንሱ እቲኻ ወይ ንዑ ግምት እቲኻ ኢትዮጵያ ኸ ሓይሊ ኣለዋ ድዩ ንዕኡ ክትሕዞ እዚ መጀመርታ ተተታሒዙ ክመፅእ ዝኽእል ኣቐሚጥካ ኣለኻ ክትሓዝ ከይኽእል ድዩ ክኸውን ከይኽእል ድዩ ባይታ هو نسو مالت كبيد حتون دي أيقونن أنا خم حدا تراسب الصوم بعلمون زفرطوي مثلا ما غنتيو كينات كجمر يقا كينات تجمر له مع التقاط فلت انبر مع اسكم زود اول توم جنرالاتون زفرطوي مثلا تبهجي جن نسيو زقول مالتي تبهجي علامه توطن نسيو بزخونه من قدي قدم حجو كورينا بكابيناول انا بعدما بسممع الجرس ني إرترا مستوهبوكو أكال ألاو مريت ولا قبولا يكون أكال ألاو مريت إثيوبيا خوينو كساب هيج صنيحي ስለዚ ኣላውነት ናይ ኤርትራ ተሸራሪፉ ፀኒሑ ይኽእል ከለና ዓሰቡን ብኸምኡ መንገዲ ብዝኾነ ይኹን መንገዲ እንድሕር ዳ ኣብ ኢድ ናይ ኢትዮጵያ ወዲቓ ዋላ ብዓለም ሌጂቲሜት ቅቡላ ይኹን ትልኣላውነት እቲ ናይ መሬታዊ ሓድነት ናይ ኤርትራ ግን ብዝደፍእ መልክዑ እቲ ካርታ ክቕየር ክእል እዚ እቲ ንዓይ መደምደምታ ዝብፅሐኒ እንታይ እዩ ሕልምን ባህግን ናይቲ ኣብ ጎረቤት ዘሎ ሓይሊ እቲ ህሉ ኩነታትና እርዳእኒ እዩ ኤርትራዊ ኦኬ ንልኣላውነቱ ንመሬቱ ዘይከፈሎ ዋጋ ይነበሮን ሕጂ ግን እንታይ ዝበሃል ኣሎ መስለካ the end justifies the means ናይ መወዳእታ ዝመፀ ነገር ንህዝብና ኣብ ምንታይ እትይዎ ኣሎ ሰብና ፋሕፋሕ ኢሉ ኣሎ እቲ ኩሉ ዝነበረ ሞራል ተሰይሩ ኣሎ እቲ ዝኩሉ ዝነበረ ፀጋታት በሪሱ ኣሎ እዚ ኩሉ መንእሰይ ፀኒቱ ኣሎ ካብቲ ሃገር የስ ኣብኡ ዘሎ ሰብ ክከላኸል ምዃኑ ኣፀቢቐ ፈልጥ ኣብ ደገ ዘሎ ሰብ እውን ንልኣላውነቱ መሬታዊ ሓድነቱ ዘለዎ ማለቲ ዘለዎ እኒ ሓቦ ገለ ክገልፅ ክእል ክኸውን ግን ሓንቲ ነገር እርግፀኛ ዝኸውን ኣነኹን ካልኦት ይኹኑ ሕጂ ኸይድና ኣብ ሓይልታት ምክልኻል ኤርትራ ተሰሊፍና ካብ ኢትዮጵያ ዝመፅእ ወራር ኣብ ድፋዕ ኣለና ምኽንከላኸል ኢና ዝብል ሓይሊ ኣሎ ዝብል እምነት የብለይን ምክንያቱ እቲ ብግብሪ ክሪኦ ፀንሕና ዝቆሰለ ዝተበደለ ስድርኡ ተሰውእዎ መሊሱ ሽግር መሊሱ በደል መሊሱ ድኽነት መሊሱ ሕሰም ዳክረክብ ፀኒሑ እምበር ረሃዋ ክረክብ ኣይፀንሕን ስለዚ ሕጂ ከም ምንታይ ፀንሐኒ ፃንታ ውላደይ ሕጂ ንዕኡ ክሰድድ ፍቃደኛ ይኮንኩን ዝብል ወላዲ መወዳእታ ይብሉን ከምኡ ስለ ዝኾነ እውን ቅድሚ ሕጂ ብድልየቱ ዝጎይ ዝነበረ ንምክልኻል ሃገሩ ንምልማዕ ሃገሩ ህዝቢ ሎሚ ኣብ ፈቆዳት ጎቦታት ተሓቢኡ
شعبي خان تاي قبرلو عدتات نريو لنا مالتي إذ بخمزينا خريو لنا مالتي بتوشتنا أبحلنا أنا بهجنا زلو ناي إرترا تصبو دليت أبو تقوله براكتيكالي أبايتاجن بزوم نريهم زلو شجراتن تسامتاتن تسألي سلسلة تي نتي تكون النت ناي مورار تمخته ناي مورار كم تناي كرم حجز نبرة بو متن أدمعيز بالأمنة يبلي هراي كنت خلتها بحثر زبالة زي تشعي ورحو رقيس وزولو تنسي كوينات انت توليدو وي انت زي تنسكيلو مالتي لكالها زفرست إثيوبيان داقم الرخاب إيرتران تقراين بمولاد عباي إيرترا وي عباي تقراي كولاد يخيليو الكالخا جي داقم الرخاب تكتب الكالخا قد محجخ نيران دين زبل حتو حدا اللو كالايكا اتي من الرخاب مالت انتاي زا انفوتو ايو اتي إثيوبيا سلا زفرست راح إيرتران تقراين كالرخاب يخيلين مالت ديو فقاد دليت ناي كتوم سبتات كايدلن ديو سالساي درجة ولا إثيوبيا تفرز دا أمبر اتي بإثيوبيا زترف حيلي بزيقدس أبي ويكن انت حيل اللوان تقراي نخطوات اندحر زيف كيدوها تخولتات على اللوديو بمسارات وتهزب تقراي كابيتي بيخف اللوديو تي تخولتات تديلتات الزخميتان ببو هذا انتهي زول مسلكة ازي حاجة خابتهم تخولتات لندي أغميتي زلقو حجي رقصيو نايزو خوني يكون مكيار كارتافون هزبا وساني زي حلفو كم زي رقق كم زي صدق ردو نقري ازيقن اب حاجة قبول زخونه قوامو منغستي بارلاما زلو حق زلو قوام زلو هاجر اب نبر كونتات نزارو باي مالتي بزي حجي زلو چبوت كونتات گن زخون جنرالات زخونت ودد زخونت گمبار نحاده هاجر نحاده حزبي خم نبرت ونينا ابدليتاب تتولو غدو بس لزلنا شعبيان ويانن انفاكت مالتي سلتاويان بر استراتيجيكاويان محازوتيوم زبل امنت يبلي كلتيوم كا نخلتيوم حزبታት ابزي شميمو تشميمو زلو ناي دخنت قلقلت شوموم ابو عب اجامه لهم زبل امنت يزلن مالتي بخلتي وغن مالتي اناتهم بحريات كلهم ግን بخلتي وغن حج داغماي مرخابهم دما نتي كوردوم زخيل اب لعليهم كمص زخيل شجرات يزطمرم زلو نزي طمرز تتقيمم نتهزبو لك خم نبرتهم كم حدا هاجر كونو قبلو وي كم كونفدريت كغبرو وي غلا كغبرو سي ፍጹም ገደብ አልቦ ዝኾነ ስልጣን ጸኒሕዎሚ አለዎሚ ክህልዎሚ ከዓ ማለት ብኡ በቲ መንገዶም ተኸይዱ ነገራት ማለት እዚ ማለት ግን ይረግእ ማለት አይኮነን እዚ ሃገር ኮይነን ክልቲአን ሓንቲ ሃገር ኮይነን ቅጽላ ማለት ይውና ኮንኮን እዚን ክልታ ነናተን ሃገር ኮይነን ቅጽላ ማለት ይውና ዘይተዓረቅ ነገራት አለው እዚ ብዙሕ ግዜ ተፈቲኒ ይንፋዕ ካብ ሰማንያታት ሒዞም ወያን ዋላን ትግራይ ቃለስ ከለው ሲ ሻዕቢያ ፈቶም ቀንድ ተጻባዕትናቶም ነበሩም አንጻር ሃገርነት ትግራይ ምትቃለሱ ነይሮም እዚ ኩሉ ዓመታት ናይ ኢሳያስ መደረኽ ሰምዑ ከለና እውን ምንጻል አንቀጽ 39 እንደ ገለደ ዝብል አንጻር እዩ ናይ ኢሳያስ ባህሪያት ይምበር ታክቲካል እውን ክትብሎ ኣይትኽእልን ካብ ትግራይ ዝነበሩ ክስታይ ስለዚ ስጋብ ዕለቶም ሞቱሲ ንትግራይ ሃገር ክትከውን ዘፍቅድ ክኸውን ዝብል ትጽቢት የብለኝ يكون ده أمبر ناي إسياس كنا تأمرون طريق خايف حجي عدمن طريق خايو بخالوت أكابي زلون ختكا سفيح تقولتات سلزلو ثم جنرالات ناي تجراي ناي هو حد ناي لكنا ناي بروباغندا طريق خايون فتيمو إلهم زي فلتوتهم بعلم ولا تزيبلوتهم ناتهم أكتيفيست ناتهم دبلوماسيات بلوزلو هاجرنا مكان بحكتات استراتيجي كغير مكانه استاد كل دماميرنا خريو خلنا كلتين آليانس فتيران أنصارتي كاب ورمامان ولا وي بتقلال أنا شعبيا ويناي أبي أحمد ورار نقوله كاو خمس نخيل زخيل من كسقاسات نمكتئن نعون بحر رأسي عرمون كلتيهم حدا ناي مكان نوز نسافر لحد هاجر إنكم فدرت كوينهم ديوم ناتهم هاجر كوينهم ديوم نحاديهم عبيهم ديوم إسياس كو تجراين إيرتران حدا هنجبرنا إسخاء بريزيدنت تكون خانتي لهم تصلي مثلا سمعنا هنا في ساعات إثيوبيا عملوا مالت إيرتران إثيوبيا كحبرة مجمرتها بقطباوي وحدت يعني إحنا دمال 10 عامات سلام وداتهم بوليتيكا وحدت كجبرة يلو بقالو تزاريف مالت حجون تبهجتها تسي يلن
ኢልና መወዳእታ ክንገብረሉ ንኽእልና ስለዚ ክልቲኦም ስዒሮም ተወፂኦም ኣብዚ ኩናቱ እውን ምናልባት ካርታ ናይዘን ሃገራት እዚአን ተቐይሩ ሓደን ዓባይ ኮይነን ክቕፅላ ዘለዎ ተኽእሎውን ዝሰፍሕ ይመስል እዚ ከም ተኽእሎ ኣቐሚጠ እየ ዘለኹ ማለት እዩ ተረዲኒ هو ናብቲ ኣቐድማ ቢሎን ዝበልኩ ክምለስ እየ እሱ ከዓ እዚ ፅሑፍ ኣገዳስነቱ ብምንታይ እዩ ሓደ በቲ ዘለካ ደረጃን ተመክሮን ትዕዝብትኻ ከዓ ስለ ዝከታተሎ ከማኻ ዝበሉ ምሁራት ኤሊታት ከምዚ ዓይነት ሲናሪዮታት ከምዚ ዓይነት ተኽእሎታት ምቕማጥ ካብ ዝገድፍዎ ወይ ካብ ዘየቐምጡ ወይ ካብ ዘይንሪኦ ብዙሕ ኮይኑ ኣሎ ወይ ልሙድ እውን ኣይኮነን ክብሎ ክእል እየ ብስርዓት ስለ ዝከታተሎ እቲ ዝፀሓፍቲ ዝበሃል ማለት እዩ እቲ ከምዚ ዓይነት ትንታነታት ነቶም ምሁራት ነቶም ሓሰብቲ ዘይኮነስ ነቶም ፖለቲከኛታት ነቶም ዝተፈላለየ ጥሙሕ ዘለዎም ዝተገድፈ እዩ ዝመስል እስኻ ግን ሓደ ዋላ እኳ ዓሙቕ ክሰፍሕ ዝያዳ መብረኽ ክወሃቦ ዝግብኦ እንተነበረ ተስፋ ንገብር ብሕጂኹም ጌርካ ክትውስኾ ግን ከም ሲናርዮ ዘቐመጥካዮ ኣገዳሲ ስለዝኾነ እየ ንሕቶን መልሲ እውን ዓዲመካ ዘለኹ ስለዚ እቲ ፅሑፍ ዝተፈላለየ ኣንግል ተኽእሎታቱ ወይ ከዓኒ ብኣንፃሩ ክኸውን ይኽእል እዩ ግን ከም ሓደ ብደረጃኻ ዝተፃሕፈ ምዃኑ ኣገዳሲ ምዃኑ ኣሚነ እየ ንዕላልን ንዘተን ዓዲመካ ዘለኹ ስለዚ ክንሪኦ ኢና ባይታ እንታይ ከም ዝኸውን ፅባሕ ካብ ናይ ኩልና ዓቕሚ ወፃኢት እያ ካብ ቁፅርና ወፃኢት እያ ኣብ ቁፅሪ 3 ንኤርትራ ንትግራይ ከምኡውን ንምሓራ ወሲኽካ ኣለኻ ብሰማውያን ዝፍለጡ ህዝብታት ማለት እዩ እዚ እውን ከም ሓደ ተኽእሎታት ኣቐሚጥካዮ ኣለኻ እዚ ሓደ ከመይ እዩ እስከ ቁርብ ነቶም ፅሑፍ ዘየንበብዎን ብሕቶ መልሲ ብቃላትካ ከዓ ከምዚ ክተብርሆ ዝፀናሕካ ከምዚ መረዳእታ ትውስኸሉ ዝፀናሕካ ትውስኸለይ ከለኻ ከመይ ማለት እዩ እዚ ኣነ እዚ እውን ከም ሓደ ተኽእሎሲ ስቕ ኢለ ሓስብ ነይረ ኖ ምክንያት ብዙሕ ናይ ኣምሓርኛ መደባት ከታተልየ ማለት እዩ ሕጂ ጥሙሕ ኣሎ ኣብ ኤርትራ ስጋብ ክንዱ ዝኸይድ ጥሙሕ ኣሎ ይብልን ምክንያቱ ኤርትራ ናይ ብዙሓት ሕብረ ብሄራት ሃገር እውን ስለዝኾነት እቲ ሕብረተሰብ ብፍላይ ብ30 ዓመታት ዳርጋ ምስቶም ካልኦት ብሄራት ተዋሃሂዱ ቀደም ንኣብነት ኣቦታትና አንድነት ገለ ክብሉ ከለዉ እቲ ሩዲእ ነይሩ እንታይ እቲ መንቀሊ እቲ ካብ ዓረባዊ ጎበጣ ንምክልኻል ኣብ ጎረቤትና ዘላ ክርስትያናዊት ሃገር ሳፅላል ዕቑባ ትኾነና እያ ዝብል ሓሳባት ነይሩ ማለት እዩ ኣብ ግዜኡ ፅቡቓት ሓሳባት ክኾኑ ይኽእሉ እዮም ማለት እዩ ሕጂ እውን ከምኡ ዓይነት ምቅልቃላት ትረአይ ብፍላይ ኣብ ምሕራ ናይ ኣብይ ኣሕመድ ኩናት ምስ ተኣወጀ ኣብ ልዕሊ ፋኖ ገሊኦም ምሁራት እንታይ ሓሳባት ኣለዎም እቲ ዝመፅእ ዘሎ ወራር ናይ ኩሽ ወራር እዩ ወይ ናይ ኩሻውያን ወራር ዝብል ሓሳብ እዚ ከዓ አንፃር ሰሜናውያን ዝብልዎ ነቲ ናይ ትግራይን ናይ ኣምሓራን ናይ ኤርትራ ከዓ ኤርትራ ኣብ ኢትዮጵያ ትፈልጥ ኢኻ ኤርትራ ማለት ከምዚ ናይ ትግርኛ ጥራይ ሃገር እውን ስለዝውሰድ ማለት እዩ ከም ክርስቲያን እውን ስለዝውሰድ አንፃር ናይ ኩላትና ስለዝኾነ እዚ ንሕና ብሃይማኖት ብባህሊ ብገለ ብናይ ግእዝ መቋንቋ ገለ ተባሂሉ ብቋንቋ በቤተ ክርስቲያን ኦርቶዶክሳዊ ሃይማኖት ከዓ ብጣዕሚ ማእከል ናይ ኩሉ ናይ ፅሑፍ ናይ ስልጣንን ኩላይ ጥራይ ናይ ሃይማኖት ኣይኮነን እዚ ዝማእከሉ ናይ ታሪክ ናይ ምርምር ናይ ዜማ ናይ ብዙሕ ነገራት ጥምረት ስለ ዘሎ እዚኦም ዝማእከሎም ሓድነት ክፍጠር ዝደልዩ ሓይልታት እውን ኣሎ ማለት እዩ ስለዚ ናይ ብሓቂ ፋኖ ናይ ኣምሓራን ናይ ትግራይ ህወሓትን ህግደፍን ብጥምረት ተሰሪሖም እውን ዋላ ዓባይ ሃገር ሰሜናዊ ወይ ሴማዊ ዝብላ ዘለኹ ነቲ ቋንቋ ነቲ ብሄራት ንምጥቃሴ ሰሜን ዝብላ ዘለኹ ካብቲ ኩሽቲ ተቐሚጦምሉ ዘለዎ ክፋል ናይ ኢትዮጵያ ንምፍላይ ስለዚ እዚታት እውን ተኽእሎ ኣሎ እዚኦም ሰለስቲኦም ኣልያንስ ተፈጢሮም አንፃር እቲ ናይ ኦሮሞ ውክልና ሒዙ መፅኡ ዝብልዎ ሓይሊ ኢንፋክት ኣብ ኦሮሞ መዓት ተቃውሞ ከም ዘለዎ ፈልጥ ግን ብከምኡ ዝተቐርፀ ፓብሊክ ዲስኮርስ እንድሕር ፈጢሮም እንድሕር ፓብሊክ ኦፒኒየን ከምኡ ተፈጢሩ ከምኡ ዓይነት ኣልያንስ ክህሉ ናይ ኣምሓራ ሪኢና ኢና ምስ ግደፍ ኣብ ተዓርቕሉ እዋን ንሕና ጎረቤት ኢና እኮ ብእንታይ ኢኻ ትብሎ ብሑመራ ጎረቤት ኢና እኮ ሓደ ዓዲ ኢና እኮ ሓደ ህዝቢ ኢና እኮ ተባሂሉ ተደምር ኣብ ግዜ ተደምረናል ካብ ትግራይ ንላዕሊ ጎረቤት ምዃኖም ዳርጋ ብዙሕ ግዜ ተጎስጒስሉ ማለት ብኤርትራ ኮን ዋላ በምሓራ ኮን ማለት ስለዚ ተሓዲሱ እንተመፂኡ እውን ካልእ ሓዱሽ ኣልያንስን ሓዱሽ ካርታን ክፈጠር ተኽእሎታት ኣለዎ እዚ ፅሒፈ ዘለኹ ኢንፋክት ከምቲ ዝበልካዮ ዕምቆት ዘይብሉ ክኸውን ይኽእል እዩ ዝያዳ ክትዕ ከልዕል ኢለ ፅሒፈ መጀመርያ
ንዓይ ሓሳባት ኣለውኒ ንምንታይ ከምኡ ዘለዎ ግን ናይ ካልኦት ሓሳባት ብጣዕሚ ደስ ዝብሉ ሓሳባት መፅኦም ነይሮም ናብ ፌስቡክ ማለት እዚ እውን ኣብዚ ዝገደፍካዮም ነገራት ኣለዎ እዚኦም ተኽእሎታት ክፍፅሙ ይኽእሉ እዮም እዚኦም ገለ ክኾኑ ይኽእሉ እቲ ሕብረተሰብና ከዓ ከምዚ ዓይነት ክትዕ እንድሕር ዳኣ ተዋፊሩ ሓደ ከምዚ ፅንፅያ ፈረስ ኮይኑ ከበራብረና ክእል እዩ እንታይ ኢና ንገብር ዘለና ኣበይና ደው ኢልና ዘለና ናይ ብሓቂ መዓልታዊ ላዕላውነትና ጥራሕ እናክንብ ዘለና ኢሳያስ ይውረድ ጥራሕ እናክንብ ዘለና ኢትዮጵያ ትወረና ኣላ ጥራሕ እናክንብ ዘለና ከም ፅባሕ ንጎ ክመፁ ዝኽእሉ ተኽእሎታት ርኢናሲ እንታይ ምድላው ኢና ክንገብር ንምባል ተጻሒፉ እሞ ዝያዳ ግን ከምቲ ዝበልካዮ ክዓሙቕ ተሳተፍቲ ተወሲኾም ብፍላይ كعمق صبح كين هو حنتي قدمي لا بمرحبي ولد مكالا بنيوزيلاند زلو بوليتيكيان دراسن حنتي تبغى ارتيكل تصحيفان يرى نسخه قدمي لا قدمي قدم زبل اوارح مالتي كبيرترا وغن زمص صمدو زبل قال كم امريكا يتطقموا خلو كيوصو خلو تتصحفت يعني نسخه بوغن ايرترا يزريو تصحف نتات يقمطيو بانجلش تصحيفو علمتي اون غيرلو نيره دعم تبغى تصحفت نيره حجي نسو زبل من البعض تخاطرتو تملسون كسمعوا يخول اليوم ኢትዮጵያ ክፈርስ ከላ ክደክም ከላ ኤርትራ ዘለዎ ረብሓ እንዳበረ ብዙሕ ትንታነታት ዘቐምጥ ሕጂ እስኻ ከዓ ዋላድ ኣየሕፀር እምበር ከመይ ኢኻ ትገብር ዘለኻ ብኸመይ ኣነ እውን ኣገዳስነቱ ዓዚዘ ርእዮ ንዕላሉ ዝዓደምኩኻ እቶም ብፅሑፍ መልክዕ ዘይረኣይዎ ብዘተ መልክዕ ንክሰምዕዎ ማለት እዩ ክዓሞቕ ክሰፍሕ ግዜ ክትህቦ ኣነ እውን ናተይ ትምኒት እዩ ካልኦት ከዓ ተንተንቲ ምሁራት ብዘይገድስቲ ፍልጠት ብዘይገድስቲ መረዳእታ ጥራሕ እቲ ተኽእሎታት ከምዚ መስለኒ ንዓይ ከምዚ መስለኒ ከምዚ ይረኣየኒ ኢሎም حساباتهم بخم خامط خلوا نبلحي ناي أمرو نايتي تخاطلاي نايت زيغاون وسانيو يا قداسيو كاب صرفن زلفان كاب زيد اللي ترك مركي جزي متفاسي كم زي عن التخولتات كم زخ انا عير رأي نيلكا حساباتك ناي مكفال اللي مدخعبون سلاز قبو مالتيو سلازي نبتي نتبنا ابتينا قصر ربعتها زي نبلحي ابا احمد ون كم زنالو زخئلن كالي تخولو دما نمعرب تجراي نبواناتاتو بمملاس نحو حد ما نابزنبرو ناي بوليتيكا حديد بمملاس كاب شعبيان بمنتصال نيسياس كم قدمو اب ديغا عدهالو بمحصار ناي سلالفا حيلتات مقيارن كفتر ويكا نفانو ناي محرا اب عصوان كبان زئتو استراتيجي غليلكاون حدر اب رابع عينت بي اغميت كاللخا اذا غيب وغن حوحات كرخلو أخولتها تخدم تايك خون تأمنوا وخولتنا أبا أحمد مهنياتو قبل على حزبه من قبل على أمن فتسمو فلوتيو السوم كأ أبزق الدايزيز درادرون ندحري الزبلون أي مشلون زلوا بزن ريء زلنا تعزبتي أبا أحمد كتناي معرب تقرأي كهب دليت عقمي اللو وديو زتات كمي تبروه تغيل تقدميتي هو حتى يقولون لا خن عمل متاخ مساعد هو حتى يقولون قرينا أبزر أنا عدمنا عمانسي كم شعبيا غيرو نهوحات اب تفالالي اوانات حماق زغبر له يبل مالتي اب 85 حزبهم عصيومي عريقهم زرانايو بمصلات قالت كون بجينوسايد كون زي قدس مالتي تسيامه استفصم تግራይ ገና ደሙ ከይነቀጽ ከሎ ሎሚ ብሰዓት እዚ ኣብ ትግራይ ዘለዋ ኣዴታ ዝተዓመጻ بناي إثيوبيا حيلتات هنا بناي سراويتنا إيرترا هنا كي زاربا قا دمصن عبيسو مش عبيا انتايز بهال سودش زصوتلو زلو وانا رزنا مال ازيا فانتيا ني سلطانوم نمقصال هوحاتون زي كدو رحقت كم زيل يرينا مال ولو في سادن ابي احمد حزبكم معراب تግራይ بناتكم حيلتات بناتكم ملشا بناتكم ممحدار بناتكم سراويت تسنيو تما بزلو ناي تكززب ديوم ناي ገለ ዝበሃሉ ናይ ደመቀ ዘውዱ ወታደራት አልጊሴ ማልኹ ሕጂ ንዑ ተረከቡን መሬትኩም ሓንቲ ቅድመ ኩነት ግን አቅሪበልኩም ኣለኹ ብዘይ ፍቃድ ማእከላይ መንግስቲ ምስ ኤርትራ ዝበሃል ምንቅስቃስ ዶ ክብል ኣለዎ ኣብ ዝበሎም ንጽባሒቱ ንሻዕብያ ከም ዝገድፉ ኣነ ኣጸቢ ኣርግጸኛ እንተይልዎም ማለት ምክንያቱ ተንሪዮ ጽንሕና ንሱ ማለት ባህሪያት ገላበጥ ከሎ ንሱ ማለት ምክንያቱ ዋላ ሕጂ ወነ ብሰዓት እዚ ናብ ኣሕመድ ኣነ ፕሬዝዳንት ኸውን ኣነ ምክትል ፕሬዝዳንት ኸውን
ናይ ስልጣን ውድድር እዩ ከምኡ ዝገብሮም ዘሎ እምበር ናይ ብሓቂ በቃ እዚ ስትራቴጂ እዚ ንህዝብና ዘዋፅእ እዚ ናይ ብሓቂ ንፅባሕ ንጎሲ መሳገሪ ክኸውን ዝኽእል ዝብል ስትራቴጂ ኣለዎም ኣይብልኛ ማለት ስለዚ ኢንፋክት ካብቶም ኩለን ነጥብታት ንዓይ ብዝያዳ ኣቐዲምካ እንተ ትሰርዐን ቁጥሪ 1 ቁጥሪ 2 ስጋብ 6 ሲ ኣይኔ ተቐድሚት ምስራዕካ እንተ ትብለኒ ናይ ኣብ ኣሕመድ ከም ዘለዎ ኮይኑ ማለት እዩ እዚኣ ግብጃ እንተ ዝረኽብዋ ግን እዚኣ ከምዚኣ ጌርና ኣለና ተዝበሃሉ እውን ቁጥሪ 1 ነዚኣ ክመርፁ ፀገም ከም ዘይብሎም ይዝር ማለት እዩ ኣብ ኣሕመድ ዓቕሚ ኣለዎ ድዩ ከምኡ ክገብር እንተኢልና ሓደ መሰረቱ ትምእተው እውን ክጠቕሶ ዘደልኹ እንታይ ነይሩ እቲ ክመፅእ ዝኽእል ንፈርሖ ዘለና ኩናት ናቶም ናይ ክልቲኦም ሓይልታት ኩናት ጥራይ እውን ኣይኮነን ብድሕሪት ዞባውያን ጎባልል ዝበሃሉ ኣለዉ ንባሕሪ ክቆፃፀሩ ዝደልዩ ንማይ ናይ ኣባይ ክቆፃፀሩ ዝደልዩ ነቲ ጎደቦ ክቆፃፀሩ ዝደልዩ ንናይ ሶማል ናይ ሽበራ ድዩ ናይ ቅርሳና ድዩ ሽግራት ከርጉእ ዝደልዩ ናይ ዓበይቲ ሓይልታት ኣለዉ ማለት እዩ ስለዚ እዚኦም እዚ ዝካየድ ዘሎ ናይ ክልቲኦም ናይ ውክልና ኩናት እንከላ እዩ ስለዚ መዓስ ከም ዝትኮሲኦም ዝፈልጡ እምበር ደው ቦሉ ኣብ ዝተባህሉሉ እዋን እውን ደው ከም ዝሉ ርግፅ ነገር እዩ ማለት እዩ እንታይ ግን ንብረት ምስ ዓነወ ሰብ ምስ ቆሰለ ካርታ ምስ ተቐየረ ገለ ምስ ኮነ እተን ካብቲ ቦታ ትኽረብሓ ዝኽእላ ሓይልታት መፅአን ደው ክብላ ቅድሚ ሕጂ ርኢና ኢና ናይ ኣግሪመንት ናይ ኣልጀርስ ብዙሕ ተፈቲኑ ኣብ መወዳእታ ንረብሓ ኣሜሪካ ክኸይድ ዘይምዃኑ ምስተፈልጠ መን ዝበሃል ኣንቶኒ ሌክ እቲ ናይ ኣልጀርስ ዋላ ሲግናቶሪ ይበር ዋላ ይፈርም ኣሜሪካ ኣብ ሓሲት ኣፅላሌት ኮይና ኢንፋክት እሱ ባዕሉ ይርቂቕዎ እንተ ፅሑፍ ማለት ናይ ስምምዕ ኣንቶኒ ሌክ ሕጂ እውን ናይ ፕሪቶሪያ ኣግሪመንት ዝረኣኸ እዚ ኩሉ ውረድ ደይብ ከሎ መቐለ ተታሒዙ ከሎ ኢትዮጵያ ሙሉእ ስዒራ ከላ መሊሶም ድሕሪ 8 ወርሒ ስጋብ ደብረ ብርሃን ክበፅሑ ስቑኢሎሞም መወዳእታ ደው በሉ ኢሎም ማይክ ሃመር ኣብ ፕሪቶሪያ ኣሰማሚዑ ብናቶም ነፈርቲ ብናቶም ገለ ዝኩሉ ዝረኣየ ነገራት እዮም ደው ኣቢሎሞ ማለት ፅባሕ ንጎ እውን ዩናይትድ አረብ ኤምሬት ወይ ስዑድ ዓረብ ወይ ግብፂ ወይ ኣሜሪካ ሓገዘን ደው ምሰበላ ወይ ኣልያንስ ናተን ምስ ቀየራ ወይ እስትገብርዎ ዘለኹም ንዓና ዘርብሕ ስለ ዘይኮነ ደው ኣብሉ ምስተባህሉ ዝጠፍአ ምስጠፍአ ደው ክብል ምዃኑ ርዱእ ነገር እዩ ማለት እዩ ከምኡ ስለ ዝኾነ እውን እቲ ኣብ መወዳእታ እቲ ኩናት ብየናይ ከም ዝውዳእ ኣይኮነን ንሕናስ ንሶምን ከም ዝጅምሩ ዘለዉ ሓይልታት ከም ክጅምሩ ተዳልዮም ዘለዉ ሓይልታት እውን ኣይፈልጡን እዮም ዘበለኒ ምክንያት ማለት እዩ ፅቡቅ ኣብ ቁፅሪ 5 ንግንባር ብርጌድ ንሓመዱ ጠቂስካዮም ኣለኻ ብኡ ዝምራሕ ዘሎ ምንቅስቃስ ናይ ምፅላው ዓቕሙ እንተበርኪቱ ወይ እንተበሪኹ ኩናት ብምትራፍ ኣብ ኤርትራ ስርዓታዊ ለውጢ ንምግባር እኹል ደገፍ ናይ ኢትዮጵያ ብምርካብ ኣብ ጉዳይ ተጠቃምነት ባሕርን ወደብን ድማ ሂብካ ብምቕባል ብዝብል ስትራቴጂ ክልቲኦም ወገናት ዝዕወትሉን ኢትዮጵያ ብዘይ ስግኣት ትነብረሉ ኤርትራ ድማ ልኡላውነታን መሬታዊ ሓድነታን ከይተሸራረፈ ከም ሃገር ትቕፅለሉ መንገዲ እውን ንእሽተይ ዝመስል ግን ድማ ተስፋ ክግበረሉ ዝኽእል ሲናርዮ እዩ ኢልካ ኣብ ቁፅሪ 5 ኣቐሚጥካ ኣለኻ እቲ ናይ መንስያት ምንቅስቃስ ምስ ኣብይ ኣሕመድ ዝገብርዎ ዘለዉ ክርአ ከሎ ኣብ ኣሕመድ ከእሙን ድዩ ነቲ ምስኦም ክኣትዎ ዝኽእል ስምምዕ ሓደ ብወገን ኣብ ኣሕመድ ወገን ኢትዮጵያ ብሓፈሽኡ ንወደብ ንዓሰብ ንዋንነት ባሕሪ ካብኡ ሓሊፍካ ናይ ኤርትራ ልኡላውነት እውን ኣይነኣምነሉን ኣብ ዝበሃለሉ ዘሎ ሰዓት ብርጌድ ንሓመዱ ኣብዚ ጉዳይ ዝኣትዩ ክዋፃእ ይኽእል ድዩ ብእንካን ሃባንከ ክሓልፈሉ ይኽእል ድዩ ናይ ኤርትራ ጉዳይ ናቶም ጉዳይ ብእንካን ሃባንከ ክብፃሕ ይኽእል ድዩ ክዕወት ይኽእል ድዩ ብዛዕባ እዚ ቁሩብ ኣስፋሕ ኣቢለለይ እስኪ ኣነ ነዚኣ ነጥብ እዚኣ ክሓስባ ክፅሕፋ ከለኹ እንታይ እዩ ሓሳብ ኖት ነሰሰርሊ ግንባር ብርጌድ ንሓመዱ ጥራይ ግን እንታይ እዩ ብሓፈሽ እቲ ተቃውሞ ደንበ ዝበሃል ናይ ብሓቂ ሲነርጂ ፈጢሩ ዲፕሎማሲ ፈጢሩ ሓይሊ ፈጢሩ ድጋፍ ከዓ ረኺቡ ብኢትዮጵያ ስርዓታዊ ለውጢ ከምፅእ እንተኽኢሉኒ ኣብ ኤርትራ ሲ ኢትዮጵያ ዘይዓግብ ሸውሃት ናይ ተጠቃምነት ናይ ባሕሪ ከም ዘሎ ተራእዩሎ ማለት እዩ ርኢና ኣለና ናይ ብሓቂ እውን ከም ብኮመን ሰንስ ክንሪኦ ዋላ ዘይ ኤርትራዊ ኮንካ እንተሪኢኻ እቲ ጉዳይ ሲ
120-130 مليون ህዝቢ ናይ ባሕሪ ኣብ ደገ ናይ ወደብ ኣገልግሎት ናይ ገለ ክረክብ ኢንፋክት ኢትዮጵያ እንተዘይ ተጠቂማትሉ ኢትዮጵያ ንምንታይ ናብ ጅቡቲ ትኸይድ ናብ ሶማል ትኸይድ ናብ ሱዳን ትኸይድ ኢልና ኢና ኢንፋክት ንሕና ኣብ ዲፕሎማሲ ዓለም ክንሰርሕ ዝግባአና ኣብቲ ንጉር ኩነታት ማለት ሕጂ ብዘበይ ንጉር ኩነታት ንሰርሕ ንብል ስለ ዘለና ኢና እምበር ናይ ብሓቂ እቲ ሸውሃትቲ ክነዕግብሲ ዝኾነ ርሕቀት ክንከይድ ነርናን ኣለናን ባህላይ ብውልቀይ ክሪኦ ከለኹ ማለት ኣብዚያ ግን እቲ ተጠቃምነት ጥራሕ ይደልዩ ከም ዘለው እንተዘረጋግፁልና ዶ ይመሓሸን ከምኡ ጌርና ንዑዳ ተጠቀሙ ንርባሕ ብሓባር ክንብል ወይ ሃገር ክትብል ወይ ህዝብ ክብል ኣብዚ ግን ተጠቃምነት ዘይኮነ ዋንነት ባሕሪ እዮም ዝብሉ ዘለው ኤርትራ ከዓ ልዕላውነተይ እንዲሁ እንታይ ልሕሊፈ ይህብ ክትብል ከዓ መሰላ ይጉባኣ እዩ ብዘይገድስ 120 ሚልዮን ይኹኑ 130 ሚልዮን ይኹኑ ብዘይገድስ እቲ ሕቶ ተጠቃምነት ኮይኑ ተደጋጊሙ ንሱ እንተንሰምዕ ወይ ተዝስማዕ ስግኣት مقنسة وانነት ባሕሪ ክህልወን ኣለዎ እሞ ከዓ ካብኡ ናብኡ እውን ዓሰብ ፅኒሕ ኢልካ ከዓ ናይ ልዕላውነት ኤርትራዊ ይንኣምነሉን ህዝቢ ኢትዮጵያ ብዲሞክራሲያዊ መንገዲ መሪፁ ዘቐመጦ ፓርላማ ይነበረን ይበሃል ኣሎ ሕጂ እዚኣ ምስታ ስኻ ተቐሚጣ ዘለካ ትጋራጮላ እዞም መንስያት ደለይቲ ፍትሒ ብፍላይ ንሶም ጠቂስካ ስለ ዘለካ ብሓፈሹ ደላይ ፍትሒ ብሓፈሹ እውን ኣብ ከምዚ ዓይነት ዘረባታት ኣብ ከምዚ ዓይነት ዲስኩር ኣትዩ ክወፅኦ ይኽእል ዶ صباح نجوه نزي وطا شجراي أتندو هز بإرتراون نسمون زي رب حلو نجار أي فترندو بمنصرتي تبقى ينزل وزلو مالتي نعم أي تجارة بنصارو إثيوبيا هم خمس بلد ما أثناء الدعوة مستري حيث وقع بوليتيكا يسو الصوم عويلهم كاب تقدم رحيهم بمولهم درجة بمالسي بستراكشر بزخانة منجد كذا بزتودة بمنجدي كلتا عامتات كينون موالنا خنصمعت أنا إحنا نديجن في الله إذا حلف كلتا عامتات في الله كذا حلف واره تحري ناي باي قدب نودة بون كتب عيلي بميدياتهم بحلفتهم بسبب الزمان نسو زخانة يكون دلائل فتحي زخدو أي مثلا نزتات أفرت المقبارجن نابتي قند حديد نمملاس جن دبلوماساوي سرح زدل خوينو الرأيين مالك عند حردا زتودة بحيل لك خوينو نابنت جنبار كم أبنت يوم تعيش هذا اللون نسوم زقارب وصل زلون ناب ناي أبي أحمد سرعت فم بقربات زرار أبو زلو خوينو مسمعون مالتين يعتقد هذا اللون زوم جنبار مستيتنا زبلو زلو أحواتنا نتتحساسبا نا أبسرعاتون أبن زلو أبرت خجبرون تفتينهم كاب ناي بحري دليت ويهلونا ناب تتكامنت ودب ندحردا كساجر دبلوماساوي سرح تسريحو كينون خير خليك ولا نيتتا جوينت حيلتات ون يقوما كينا حيلتاتنا أمنسي تግራይ من ኤርትራ ዘለዋ ጸጋታት ውስኒ ፍላይ ሰባው ዓቅሙ ውስኒ ዘለዋ ቁጠባ ውስኒ ኣብዚ ሕጂ እዋን ስጋኣት ኣለንሞ ዝረገት ኢትዮጵያ እንተላ ሓይልታት ናይ ኢትዮጵያ ቅድሚ ሕጂ እኮ መለስ ዜናዊ ንደሴታት ሓንሽ ምስ የመን ክንባኣስ ከለና ዶክመንታት ካብ ቤት መንግስቲ ካብ መዛግብቲ ናይ ኢትዮጵያ ይመጽም ሓንሽ ዋንነትና ምዃኑ ምርኣይ ማለት እዩ ኣብ ጸጥታ ኣብ ኢንተሊጀንስ ምቅያር ነይሩ ማለት እዩ حجون كساب كندو خيّد كالي تخيّد زي كال انتايو ني مريتاوي جزءاتاون ايراون حادنت ناي ايرترا بجهود كتحسي اندابلكا تزمدنا كم تزدله زي خيّد خيلي ግን እንታይ ዝበሃል ኣሎ መስለካ ክልቲኡ መንገድታት ዕፁን ተኮይንካ እቲ ዝቐለለ ክትፍፅሰሉ ትኽእል መንገዲ ኢኻ ትደሊ ክልቲኡ ዕፁ እዩ ግን ትዝረቃቀ መንደቕ ዘለዎ ኢኻ ተናዲ ማለት እዩ ኣብዚ ሕጂ እዋን ከዓኒ እንድሕር ዳ ነቲ ናይ ድልየት ናይ ባሕሪ ዋንነት ኣበርት ብዝመልክት ብዝገብር መልክዑ ዲፕሎማሲ ተሰሪሑ ንሕና ወደብና ምሽለ ኢትዮጵያ ስካልኦት ክትቆምሉ ኢና እንደለና በዚ ደረጃ ዝርኤ ኣነ እንድሕር ዳ ግንባር ብርጌድ ንሓመዱ እኹል ዲፕሎማሲያዊ ስራሕ ሰሪሑ ንረብሓ ኤርትራ ንረብሓ ኢትዮጵያን ብዝዕግብ መንገዲ ዊን ዊን ብዝኾነ መንገዲ ሂብካ ብምቕባል ብኡ መንገዲ ክስርሓሉ ዝኽእል ዝብል ግምት ኣቐሚጠ ነዛ ጽሒፍቲ ጽሒፍያ ማለት እዩ እዚኣ እንኮላይ ናተይ ባህግያ ማለት ከምኡ ኸውን የደሊ ማለት እዩ
ስለዚህ እዚኣ ኣብኡን ስለዘለዉ ኣብ ቀረባውን ስለዘለዉ ነዝታት ክሰርሕሉ ነዚ ተሰሪሖም ከዓ ኣብኡን እንታይ ዝበሃል ልቢ ገብር ዲልዎ ልቢ ገብር ኸውን ኢሉ ነይሩ ሓደ ኢንተርቪው መን ሓደ ተቃላሳይ እንደ ዓርዳ ናይ ብሓቂ ልቢ ገይሩ ናይ ህዝብና ወደብ ናይ ወደብ ተጠቃምነት እንተረኺቡሲ ኣብ ባሕሪ መርከብ ጌርና ናይ ግበርናን መራኸብ ኩናት ሰዲድና ናይ ሰዲድናን ስጋት ዘይብልናስ ሽግር የብልናን ንሕና ክንብሎ ፀንሕና እውን ወደብ ንምርካብ እምበር ባሕሪ ንምርካብ ኣይኮነን ስለዚ ተቐቢልና ያለና ክብል ኣብ ከዓ ዘይብሎ ይብሉን ዘይገበሮ ይብሉን ኣብ ዝሓለፈ ዓመታት ሎማዓንቲ ትስኢሉ ንሶማል ኣፍልጦ ክበኬን መን እያ ትበሃል ሶማሊላንድ ፑንትላንድ ብድሕሪኡ ከዓ ስሒብዎ ማለት እዩ ስለዚ ናይ ኤርትራ ጉዳይ እውን ናይ ባሕሪ ዝብል ዝነበርኩ ኣነ ተገዲድና ቁሩብ ፃቕጥን ምግባር እምበር ባሕሪ ዘይሃገረይ ምዃና ፍልጥ ኤርትራውነት ላዕላውነት የኽብር ስለዚ ተጠቃምነት ምስ ሕዋሰይ ህዝቢ ኤርትራ ከምዚኣ ክገብር የኽብል ሲ ኣነ ሽግር ዘሎ ይመስለን ናይ ዓብዪ ባህርያት ክነንብቦ ከለና ኣብ 30 መዓልታት 30 ውሳነታት ከምፅእ ክእል ስለዚ ሲ ንሕና ናይ ብሓቂ ፀለውት እንድሕር ኮይና ዲፕሎማሲያዊ ስራሕ እንተሰሪሕና ሲ በቲ ንደልዮ መንገዲ ላዕላውነትና ከይተሸራረፈ መሬታዊ ሓድነትና ከይተሸራረፈ እውን ንዓና ብዘረብሕ መንገዲ ክዛዘም ክእል ብዝብል ትንቢትን መረዳእታን እየ ነታ ነጥቢ ወሲድያ ማለት እዩ ኣራይ እንዳወደና ንኸይድ ኣለና ቁፅሪ 6 ላ እስኻ ኦሮሞ ሸኔ ናይ ኣምሓራ ፋኖ ተቃዋምትን ዓፋርን ኦጋዴንን ሓይልታት ትግራይን ውልቀ መላኺ ኢሳያስ እውን ማለት እዩ ሙሉእ ውህደት እንተገይሮም ምብቃዕ ስልጣን ፒፒ ብልፅግና ፓርቲ ከጋጥም ይኽእል እዩ ድሕሪ እዚ ድማ ብጎይቶት ኩናት ዋርሎርድስ ዝመሓደር ባዶሽ ክፍጠርን ሽበራ ከስፋሕፍሕን ይኽእል እዩ እዚ ከመዩ ንባብካ ማለት እቲ ኣፀጋሚ እዩ ኣፀጋሚ ኮይኑሎ ኢሎም ዝገልፅዎ ዘለዉ ናይ ስርዓት ኣብይ ናይ ፒፒ ማለት እዩ እንድሕር ተኣልዩ ኢትዮጵያ ክድሕና ኣይትኽእልን እቲ ስርዓት ናይ ኢሳያስ እውን ስግኣቱ ስለ ዝቕንጠጠሉ ዘሎ ካብኡ ኢዱ ስሒቡ ሃገሩ ከፍ ክብል ኣይክእልን ብሕወሓትን ከም ካልኦት ዜጋታት ኢትዮጵያን ዘለዉ ፖለቲካውያን ሓይልታትን ተዋሂዶም ንኢትዮጵያ ሓድነታን ንፅቡቅ ነገራን ክሰርሑ ኣይክእሉን ኢልካ ትግምት ስግኣትካ ናብ ሽበራ ከይትኸይድ እዩ ወላስ በንፃሩ ከመይ ኣይመስለንን ኣነ እንድሕር ደኣ ከምታ ኣብ ቁፅሪ 6 ዘላ ትኩንነትኩም እንድሕር ደኣ ኮይኑ ኣብ ባይታ ናይ ብሓቂ ርእይ ባዶሽ ክፍጠር ምክንያት እንታይ መስለካ ኢትዮጵያ ብልዕሊ 80 ቋንቋታት ብሓድሕዶም ዝተፋነኑ ንሕና ንፈልጥ ሶማል ኦጋዴን ናይ ኦጋዴን ሶማል ዓፋር ኣብ ውሽጢ ዓፋር መወዳእታ ዘይብሉ ቀቢላታት ኣብ ኦጋዴን መወዳእታ ዘይብሉ ቀቢላታት ኣብ ደቡብ ህዝቦች ኢሎም መቃቂሎም ሓደ ዞባ ገይሮምዎም ዘለዉ መወዳእታ ዘይብሎም ኢትኒካውያን ናይ ቀቢላታትን እንዳታትን ተመስረተ እዩ ጠቕላላ እዚ ቤንሻንጉል ዝበሃል ፍጹም ምስቲ ካልእ ናይ ኢትዮጵያ ክፋል ሕብረት ሓድነት ዘይብሉ ክሳብ ዝቐረበ እዋን እውን ተዋሲኑ ዝነብር ህዝቢ ማለት እዩ ፍጹም እውን ምስ ደቡብ ሱዳን እምበር ምስ ኢትዮጵያ ክትቆርኖ ብዝኾነ ይኹን መልክዑ ብዝኾነ ይኹን ናይ ሓባር ታሪክ እውን ዘይብሎም እዮም ማለት እዩ ናይ ኣምሓራ ትሪኦ ኣለካ እቲ ሸኔ ዝበሃል ሓይሊ ከማን ፋኖ ዝበሃል ሓይሊ ከማንሲ ናይ ጎጃም ፋኖ ናይ ጎንደር ፋኖ ናይ ወሎ ፋኖ ናይ ሸዋ ፋኖ ተባሂሉ ተመቃቀለ ማለት እዩ ኣምሓራ እውን ሓደ ዓይነት ህዝቢ ክትብሎ ይትኽእል ኢኻ ምክንያቱ ዋላ ኣምሓራ እውን ናይ እንታይ ዝበሃሉ ናይ ኣገው ናይ ቅማንት ናይ መወዳእታ ዘይብሎም ሽግራት እዮም ዘለዉ ማለት እዩ ንሕና ዝመስለና ኢትዮጵያ 10 ክንደይ ክልላት ዘለዋ ብጀካ ትግራይ ኣምሓራ እንታይ ዝበሃሉ ሶማልን ዓፋርን ኦሮሞን ተኻልስ ኣይረአየናን ወላይታን ኣብዚኦም ንጠቕሶም ዘለኹ ጥራይሲ መወዳእታ ዘይብሎም ዓሌታትን ቀቢላታትን እዮም ዘለዉ እዚኦም ቀቢላታት ከዓ ገሊኦም ዘይተዓርቕ ሽግራት እዩ ዘለዎ ንኣብነት ኦሮሞ 67% ኣይምን 50-60% ክነሱ ብማይኖሪቲ መጀመርታ በምሓራ ሬላቲቪቲ ማይኖሪቲ ምስ ኦሮሞ ድሓሩን ብትግራይ 7% ዓብሊሉ ዝፀንሐ ብሄር እዩ ማለት ኦሮሞ ባዕሉ ኣብ ክልተ ተመቕለይ ናይ ሃይማኖት ሽግራት ኣሎ ናይ እንዳታት ሽግራት እውን ኣሎ ማለት እዚኦም ብሙሉኦም ከዓ ብሓይሊ ብረት ተጨፍሊቆም ካብ ሃይለ ስላሴ ጥሒስካ ደርጊ ቀፂሉ ይህወደጉን ዋላ ልምዓታዊ ዲሞክራሲ እንተነበረ ሬላቲቭ ለካብቶም ካልኦት
بحيل امبر سلطان هيبوناي بحقي نسوم امينو لهم حضرهم صن حزبታት አይኮን አብ አሕመድ ዝገብራ ዘሎ ከዓ ንኹሉ ቦምባዝ ድርብዮ ዘሎ ምኽንያት እታ ሰላማዊ ፍታሕ ሓድሕዶም እዚኦም ተዘራሪቦም ሓንቲ ሓድነት ዘለዋ ኢትዮጵያ ከሳጉሩ ይኽእሉ ዝብል እምነት ስለ ዘይብሉ ማለት ስለዚ ከም ገለ ኢሎም እንደፈራ እዚኦም ስዒሮም ወፅኦም ዘማቅጡ ሽዱሽተ ዘለው ባዶሽ ፍጠሪ እቲ ኣብ ሶማል ፈኸም ዝብል ዘሎ ናይ ሽበራ ሽግራት ኣብ ሱዳን ዘሎ ፀገማት ኣብ ደቡብ ዘሎ ኣብ ደቡብ ሱዳን ዘሎ ናይ እንታይ ዝበሃሉ ዝተፈላለዩ ሓይልታት ኣብ ጅቡቲ ዘሎ ሽግራት ናይ ዒሳን ናይ ዓፋርን ንናቶም ሓይልታት ሒዞም ክወፁ በዚ ምክንያት እዚ ከዓኒ ባዶሽ ከይፍጠር ስግኣት ኣሎ ዝብል መደምደምታት ዝበፅሕኩ ማለት ምክንያቱ ባዶሽ ተፈጢሩ ንዖም ኣኪብካ ሓደ ሰብ ማለት ሓደ ዓይነት ሕብረት ሒዝካ ኢትዮጵያውነት ክትልብሶም ዘሎ ተኽእሎ ከቢድ እዩ ደቡብ ሱዳን ከማን ሲ ኣኝዋክን እንታይም ዝበሃሉቶም ሓደ ዓሌትን ቶም ክልቲኦም ዓብለልቲ ግን ሳብ ሕጂ ምስተፈላለዩ ዝበሃሉ ያ ስለዚ በዚ መልክዕ ዝርአ እቲ ባዶሽ ከይፍጠር ዓብ ስጋኣት ኣለኒ ዝበልኩ ማለት እዩ ኣብ ኤርትራ በተዛማዲ ከምኡ ዓይነት ስነ ልቦና ዘሎ ኣይ ይመስለንን ከምኡ ዓይነት ሽግራት ዝፍጠር ኣይመስለንን ምክንያቱ ንዝብ ዝደገ ንሪኦ ናይ ኣውራጃታት ናይ ገለ ኳሲ ነዴኻ ነደይ ገለ ተሓቲትካ ዓይነስ ኣይንታየን ማለት እዩ ስለዚ ሰረት የብሉን ግራውንድ ስለዘይብሉ ብኤርትራ እቲ ሽግራትና እቱ ምስ በለ ዳርጋ ከምዚ ዒፍዒፍታ ንጉሆ ፀሓይ ምሳሃሮሞ ዝሃፍፍ ከምኡ ዓይነት እዩ ኣብዚ እውን ብዙሕ ተቃውሞ እናጎነፎ ይመፅእ ስለ ዘሎ እቲ ሰብ እንዳፀልኦ ከም ዝመፀ እቲ ዘለና ትዕዝብቲ ኣብዚ እውን እንዳተፈተነ ይኸይድ ኣሎ እቲ ከምኡ ዓይነት ተሪኦታት እንዳናእሰ እንዳወሓደ ይኸይድ ኣሎ መስለኒ ትኽክል ኣብ ኢትዮጵያ ግን ተዓፊኑ ዘሎ መዓት ሽግራት ኣሎ ማለት እዩ ገሊኡ ብሓይሊ ብረት ተዓፊኑ ገሊኡ ብሃይማኖት ተዓፊኑ ገሊኡ ከዓ ብሓይሊ ሒዘ ኣለኹ ዝብል ስልጣን ሒዘ ኣለኹ ዝብል ባእታዊ ሓይሊ ተዓፊኑ ዝኸይድ እንድሕር ደኣ ማለሲ ከም ድልያትካ ኩን ኢልካዮ ዋር ሎርድስ ክፍጠሩ ኣብ ትግራይ እኳ ትግራይ እታ ሕብረ ብሄራዊት ትበሃል ትግራይ ሲ ሕጂ እኮ ባይ ዲፋክቶ ዋር ሎርድስ እዮም ዘመሓድርዎ ዘለዉ ትግራይ ሲ ጀነራላት እዮም ዘመሓድርዎ ወርቂ ዘውፅእ ሓደ ብርጌድ ኣሎ ነቲ ወርቂ ዝሕሉ ካልእ ቦጠለን ኣሎ ኣብቲ ካልእ ከዓ ንዑ ዝቃወም ናብ ዓፋር ዝወረደ ብስም ሓርያ መሬት ኣሎ ስለዚ ሲ እታ ትግራይ ትበሃል ከማን ሕብረ ብሄራዊት ንብላ ሓደ ሃይማኖት መብዛሕቱ ማለት እየ ኩናማ ኣለው ኢሮብ ኣለው እቶም ማይኖርቲ ከም ዘለዎም ወስድ እየ ግን ብተዛማዲ ሓደ ሃይማኖት ሓደ ብሄር ትብሎ ሓድነት ዘለዎ ህዝቢ ትብሎ ከማን ሲ ናብ ዋር ሎርድ ሰዓት ኣሎ ምትኻስ ኣይጀመረን ንኾን ግን ሪሊ ኣብ ባይታ እዚ ኩሉ ሃንግ እዚ ኩሉ ቅትለት እዚ ኩሉ ደቂ ኣንስትዮ ጭውያ ዝካየድ ዘሎ ድሕሪ ኩናት ዝመፅእ ባዶነት እዩ ወይ ባዶሽ ስለዚ ካብ ሰበጊሰ ነታ ነተቐሚጥ እያ ተረዲእኒ ኣነ እውን ንዑታት ግምት ሂበአ ዕላል ዓዲመካ ካልኦትን ከምኡ ገይሮም ክፅሕፉ ናቶም ግምታት ትንቢታት ትፅቢታት ከቐምጡ በዚ ኣጋጣሚ ይላቦ ኣነ እውን ንዕላሎም ክንዕድሞም ንዘተውን ክንዕድሞም ሰባት ከዓ ከምኡ ሓሳባቶም እንዳሃቡ ይህን ምሂን ክበሃሃሉ ኣብቲ ዝጠቅም ግዜ ንምጥፋእ ማለት እዩ ስለዚ ዝነበረ ነጥብታት ወዲ ኣለኹ ተነጥብታት እውን ተጠቂሰንን ኩለን ብስፍሕ ዝበለ ማለት እዩ ካብዚ ዘለዓልክዎ ሕቶ ዝወፀ እዝን ክጠቅስ ምደለኹ ትብሎ ነጥብታት እንድሕር ኣሎ ዕድል ክበካ ተዘይኮይኑ ግን ኣነ ወዲ ኣለኹ ስለ ግዜኻ ኣዝየ ዘመስግነካ يغني شحن أنا وني مسكناك I think تن تقصن دلي تتعيسان يبل حنت نتوجد من البات تي كوينات نصوم دقاق ميلان يرى نصوم جمرتي كونوا زخلوا تم حيلتات مر وداتي كون مقنعته تم وداتي عبيت حيلتات بدقلو هذا ساميل هونتينغتون تزي تقاقيز بهال كلاش اوف سيفيلايزيشنز بالمسحف صحافه له عبي صحافي حجي سونتاي زبل دحري كالاي كينات عالم زمن زكون يكون كيناتسي نا بهايمانوتن ببهلن زتمرح كخون يزبل حجي اتن نريئن زلنا حيلتات تخبابينا ون ناتن بهلن هايمانوتن عبللان نخجبرا زتبقسا حيلتات كوينو سمعكا السوتات يونت كوينات كأز حلالهم مبركلتيهم طرح تبايسهم أبسترا خبولو بتأولاسي كيف التحول مخالف كم تناي فاميلي شجرات تبايسهم لأن حديدهم قلتفهم تعرقوا ناي فاميلي شجروا بالمخانمو
ሕጂ እዚ ኣብ ዝተኣፋፍ እዋን ህዝብና እውን ናይ ብሓቂ ብንቕሓት ክሪኦ ነቲ ኩናት ብዝተኸኣለ መጠን ንምትራፍ ብዕቱብ ክሰርሕ ለቦዋየ ይሕልፍ ንእግረ መንገደይ ይቐኒየለይ ደጊሙ ፅቡቅ ኣሁን ይቐኒየለይ ለቦኻ ለቦዋዩ ስለዚ ክብረታ ሃበለይ ሰላም ምሸት ንዓኻ ሰላም ምሸት ሻ